ሓሚሙ ድዩ ደኣ ነይሩ? እንታይ ፈሊጠልካኒ ኢኻ? እንታይ ከም ዝኾንኩስ እዛ ሞትስ ፈጺመ ኣይፈትዋን እየ። ዘዝገደደ እኮ ኢኻ ትሰምዕ። መን ከ ሞት ይፈቱ? ከሰተ፣ ከመይ ኢኻ ኣብ ሞት ዘለካ ኣረኣእያ? ኢሂ፣ ሰብኣይ እሞ እዩ ሞት። እንድዒ በጃኻ፣ ሕውስውስ እዩ ዝብለኒ ዘሎ። ንፋቐር እስከ ከሲት። እዞም ገጀፍቲ ነንሕድሕድና እንተዘይተሓላሊናስ ዓለም ትርፊ ዝበሃል የብላን። ኣየ ብርዛ፣ መትሓዚ እኮ ስኢናልኪ። ትልብሚ፣ ትግልድሚ፣ ገጅፍ የብሉ ቀጢን፣ ቀይሕ የብሉ ጸሊም፣ ኩላትና ኢና ክንፋቐር ዘለና። እነሀልካ እንዶ ጎረቤትና፣ ኣይሓመመ ኣይበለ ናብ ሎሚ ዘውግሐ ለይቲ ዕርብ ኢሉ። እሞ ከምኡ ኾንኪ ፈሪሕኺ ንፋቐር ትብሊ ዘለኺ? ወላ ብዘይ ብኡሲ ፍቕሪ ጽቡቕ ዶ ኣይኮነን? ኣብ ዓለም ብህይወት ከለኻ ርኢኺ ኣለኺ ብርዛፍ፣ ጥዑይ፣ ለዋህ፣ ፈቃር፣ ፍርሃት እግዚኣብሔር ዘለዎ እንተ ደኣ ኔርካ፣ ዋላ እንተ ሜትካ፣ ሜትካ ኣይትበሃልን ኢኻ። ዋእ፣ ዘይከውን። ሞይትካ ከለኻ ደኣ ከመይ ጌርካ ኢኻ ኣይሞትካን ትበሃል? ደሓን ብርዛፍ፣ ንንጠራ፣ ንንጠራ እዛ ዘረባ ንዓኺ ከረድእ ኮለል ክብል ኣይውዕልን እየ። ማዕቐንኪ እውን ኣይኮነትን እኮ እዛ ዘረባ ብቐደሙ። ናጻፈፍና ንኺድ እምበር፣ ኣየናይ ዘህውኽ ስራሕ ዶ ኣለካ እዩ?